زلالماون ቅዱስ ዝኾን ከእግዚአብሔር አቦ በጎይታ በኢየሱስ ክርስቶስ መዛማት እዚ አና በኻ ጸልያለሁ ሰማይ ዙፋንካ ምድርኻ መርገጽ እግርኻ ዝኾን እግዚአብሔር አብዘ ይቀርብ ብርሃን ትነብር ኩሉም ዝኾን ከእግዚአብሔር አቦ በሽም ኢየሱስ ክርስቶስ በኻ ጸልያለሁ ጸሎት ጻድቅ በግብራ ብዙሕ ነገር ተሰልጥ ያኸም ዝብል እግዚአብሔር በሽም ኢየሱስ ክርስቶስ ጸልያለሁ ነውና በኻ ሎም ማዓልት እግዚአብሔር አቦ ናባኻ ጸልያለሁ ንስኻ ሁሉ ትኽእል አምላኽ ኢኻ ኣብ ሰማይ ኮነ ኣብ ምድሪ ከማኻ ዝበለ አምላኽ የለን እግዚአብሔር አቦ ነው ጸልያለሁ እግዚአብሔር አምላኽ ወአምላኽ ወእግዚአብሔር አቦ በሽም ኢየሱስ ክርስቶስ ንባርከካ ለና እግዚአብሔር አቦ ነው ቢወት ዘንበርካና እግዚአብሔር አቦ ቢወት ድማ ተምረና ዘለኻ ጎይታ ተመስገን እስትንፋስ ዛብካና እግዚአብሔር አቦ ወአምላኽ ኩሉ ዝገበርካ እግዚአብሔር ሰማይን ምድርን ኩሉ ዝፈጠርካ እግዚአብሔር አው ዘሎ ፍጥረታት ኩሉ ዝፈጠርካ እግዚአብሔር ነው ነመስግነካ ለና እግዚአብሔር አቦ ሰማይ ዙፋንካ ምድር መርገጽ እግርኻ ዝኾነ እግዚአብሔር አቦ አብዘ ይቀርብ ብርሃን ትነብር ኩሉም ዝኾንካ እግዚአብሔር በዛ ማዓልት እግዚአብሔር አቦ ነመስግነካ ለና ወአምላኽ በነገር ኩሉ እግዚአብሔር አቦ ስምካ ይባረክ እንብላለና ወአምላኽ በሽም ኢየሱስ ክርስቶስ ነው እግዚአብሔር አቦ ስለዚህ ፈጠርካና እግዚአብሔር አቦ በሽም ኢየሱስ ክርስቶስ ተባረክ ወአምላኽ ኣብ ላዕሊ ኣብ ሰማይ ኣብ ትሕት ምድሪ ኣብ ኩሉ ኣብ ባሕር ንስኻ ሙሉእ ምልክትን ስልጣንን ዘለካ ኣብ አምላኽ ኢኻ ጎይታ ተመስገን ወአምላኽ ንጽዋዕካ ኣለና ጽዋዕን ምኽምልሰልካን ኣብይን ስውርን ነገር ድማ ነገረካ ዝብልካ እግዚአብሔር አቦ ነውና አንጽውለና ወአምላኽ ንጽውለና ወአምላኽ ንጽዋዕካ ኣለና ነው ንጽዋዕካ ኣለና እግዚአብሔር አቦ ወአምላኽ በሽም ኢየሱስ ክርስቶስ እግዚአብሔር አቦ ጽዋዕካ ኣለና እግዚአብሔር አቦ ወአምላኽ ናባኻ ንጸልያለና ንደልየካ ኣለና እግዚአብሔር አቦ በሙሉ ልብኩም ተደለኩም ምስክር ከበልኩም ዝብልካ እግዚአብሔር አቦ ነው እንደልየካ ኣለና እግዚአብሔር አቦ ወአምላኽ ተረኸበልና ንስኻ ከብስትንፋስና ሁሉ ቀረባ ዝኾንካ እግዚአብሔር አቦ በሽም ኢየሱስ ክርስቶስ ነመስግነካ ኣለና እግዚአብሔር አቦ አይነ ዘይራየቱ እዝነ ዘይሰማዕቱ ኣብ ልብ ሰብካ ዘይተሓስበ አምላኽነቶም ዘፍቅሮም ሰናይ ነገር አዳልወሎም ከም ዝብል እግዚአብሔር አቦ ሰናይ ነገር ስለተዳልወን ኣብ ህይወትና ጽቡቕ ነገር ስለተዳልወን እግዚአብሔር አቦ ነው እንጸልያለና እግዚአብሔር አቦ ሃሌሉያ ወአምላኽ ንባርከካ ኣለና ነመስግነካ ኣለና እግዚአብሔር ኣብ ልዕሊ ኩሉ ልዕል ዝበልካ አምላኽ ስለዝኾንካ ኣብ ልዕሊ ኩሉ ስልጡን አምላኽ ስለዝኾንካ ንማንም ዘይትንዕቕ አምላኽ ወአምላኽ ነደልየካ ኣለና ወእግዚአብሔር አቦ ነመስግነካ ኣለና ብንሓልፎ ዘበለ ሁሉ ንሰናይና ስለትገብሮ እግዚአብሔር አቦ ንስኻትኩም ስንኽፋት ሓሲብኩም አምላኽ ግና ከም ዝሎሞ ኮይኑ ወደሎ ህይወት ብዙሓት ንምድሓን ስንጽቡቕና ሓሰበ ከም ዝብል እግዚአብሔር አቦ በሽም ኢየሱስ ክርስቶስ ነመስግነካ ኣለና እግዚአብሔር አቦ ንስኻ ንሰናይና ስለዘዳልኻ እግዚአብሔር አቦ ሰናይ ነገር ስለትገብር እግዚአብሔር ሰናይ ነገር ስለዘዳልኻልና እግዚአብሔር አቦ ነመስግነካ ኣለና ንባርከካ ኣለና እግዚአብሔር አቦ ነው ቀቅድሜና ወጽኤካ ንስኻ እግዚአብሔር ድንጉር ዘበለ ሁሉ ካባና እንዳለኻ እግዚአብሔር ቀቅድሜና ወጽኤካ ትመርሕና እግዚአብሔር ንስኻ ሕያዋይ ጓሳና እግዚአብሔር አቦ በሽም ኢየሱስ ክርስቶስ ነመስግነካ ኣለና እግዚአብሔር አቦ ወአምላኽ ነው እግዚአብሔር አቦ ከመይ ዝበለ ዓብ ፍቕሪ ኣፍቂርካና እግዚአብሔር አቦ ነው ፍቕርኻ መወዳእታ ይብሉን እግዚአብሔር አቦ ሎም ማዓልት ድማ እግዚአብሔር አቦ ስለ ሁሉ ነገር ነመስግነካ እግዚአብሔር ወአምላኽ ንባርከካ ኣለና እግዚአብሔር አቦ ወአምላኽ ነው ገና ሓጣን ኮለናስ ክርስቶስ ኣብ ክንዳኹም ሞይቱ ከም ዝብል ቃልካ እግዚአብሔር አቦ ንስኻ እግዚአብሔር አቦ ቅድሚ ዘመናት እግዚአብሔር ዝፈለጥካና ቅድሚ ዘመናት ኣብ ከርስዴና ኮለና እግዚአብሔር አቦ ዝፈለጥካና አምላኽ ንስኻ እግዚአብሔር አቦ ንዓኻ ሕሩቕኻ ክንከውን እግዚአብሔር አቦ ዝሓረኻና ንስኻ ኢኻ ጎይታ ተመስገን እግዚአብሔር አቦ ነው እግዚአብሔር አቦ ብንሓልፎ ዘበለ ሁሉ ንስኻ ትረዳእ እግዚአብሔር ብንኸዶ ዘበለ ሁሉ ተሓስብ እግዚአብሔር አይንት እግዚአብሔር ናብ ጻድቃን ኣእዛኖም ናብ ጸሎቶም ከም ዝብል እግዚአብሔር አቦ እንሆ ሁሉ ጸሎትና ሁሉ ድምጽና ተሰምዕ ንስኻ ኢኻ ጎይታ ተመስገን ወእግዚአብሔር አቦ ንባርከካ ኣለና ሃሌሉያ ንኽብረካ ኣለና ልዕል ነብለካ ኣለና እግዚአብሔር አቦ ወአምላኽ ብንሓልፎ ዘበለ ሁሉ ንስኻ ሰናያት እግዚአብሔር ወአምላኽ
እነሆ ንዓኻ ምስጋና ጥራይ እዩ ዘለና እግዚኣብሔር ነመስግነካ ኣለና እግዚኣብሔር ኣቦ ብብዙሕ ነገራት እናሓልፎ ዘበለ ኩሉ ትርኢ እግዚኣብሔር ኩሉ ነገር ድማ ንሰናይ ትገብር እግዚኣብሔር ኩሉ ነገር ድማ ንፅቡቅ ትገብር እግዚኣብሔር ኣቦ ምድርን ምልኣታን ኩሉ ናትካ እግዚኣብሔር ኣቦ ኣብኡ ኩሉ ዘሎ ዝፈጠርካ እግዚኣብሔር ኩሉ ኣዳሊኻ ዝፈጠርካና እግዚኣብሔር ወኣምላኸ ንዝጎደለና ዘበለ ኩሉ ናይ ኣዕዋፍ ሰማይ ተመልከቱ ኣይዘርኣያ ያጽና ናይ ሰማይ ኣቦኹም ድማ ይምግበን ከም ዝብል ቃልካ እግዚኣብሔር ኣቦ ስለትምግበና ወኣምላኸ እንሆ ስለትምግበና እግዚኣብሔር ኣቦ ንስኻትኩም ግዳካ እንሲ ኣዝኹም ዘይትበልፁ ኢልካ ናይኻ መሆብ እግዚኣብሔር ኣቦ ወኣምላኸ ነመስግነካ ኣለና ወኣምላኸ ነባርኸካ ኣለና እግዚኣብሔር ኣቦ እንሆ ነታ ዝፈጠርካያ ነፍሲ እግዚኣብሔር ንስኻ ተሓልእ ስለ ዝኾንካ ትድንግፅ ስለ ዝኾንካ እግዚኣብሔር ኣቦ እንሆ ምሕረትካ እንሆ ፍቕርካ እግዚኣብሔር ኣቦ ነመስግነካ ኣለና እግዚኣብሔር ኣቦ ወኣምላኸ እንሆ ንኽፍኣትና ዝተንስኡ ናይ ጸልማት ኣሰራርሓ ኩሉ ብስውር ብግህዶ ዘዕዩ ኩሉ ኣጋንንታዊ ስራሕ እግዚኣብሔር ኣቦ ነቲ ሰናይ ነገር ናብ ክፉእ ዝልውጡ ነቲ ሰናይ ነገር ናብ ሕማቅ ዝልውጡ ኩሉ ናይ ጸልማት ኣሰራርሓ በዛ መዓልቲ እዚኣ ነፍርሶ ኣለና እንሆ ደመና ከም ዝብተን ብሽም ኢየሱስ ክርስቶስ ይበተኑ ብላ ኣለኹ ሓሳብ ጸልማት ሓሳብ ኣጋንንቲ ነፍርስ ኣለና እንሆ ብሽም ኢየሱስ ክርስቶስ ቋንቋም ሓሳባቶም ኩሉ ይደባልቁ ንበላ ኣለና ብስውር ብግህዶ ዘዕዩ ኣብ ልቢ ሰባት ኣብ ሓሳባት ተሰዊሮም ዘዕዩ ናይ ኣጋንንቲ ኣሰራርሓ ሰማያት ብመንፈስካ ይጸሪ ኢድካ ድማ ነትበራር ገበል ወጋኣቶ ተባሂሉ ከም ዝተጻሕፈ ናይ ጥንቲ ተመና ሕጂኻ ገበል ብሽም ኢየሱስ ክርስቶስ ነፍርሰካ ኣለና ሓሳብ ካም ኩሉ ምኽርኻን ኣይስለጥ ብላ ኣለኹ ብሽም ኢየሱስ ክርስቶስ ኣይስለጥ ብላ ኣለኹ ብሽም ኢየሱስ ክርስቶስ ኣይስለጥ ጎይታ ግና ሰናይ ንዓና እንሆ ሃሌሉያ ኣንቲ ሰበይቲ ከሰስ ትኽስኣብያ ኣለዉ ኣነ ድማ ይከሰክን ዝበልካ እግዚኣብሔር ኣቦ ወኣምላኸ ንስኻ ግና ቅድሚ ዘመናት ኩሉ እግዚኣብሔር ኣምላኸ ዝሓረኸና ወኣምላኸ ካብ ኣምላኽ ዝተወደ ዘበለ ሓጢኣት ክገብርሲ ኣይኮነሉን ከም ዝብል ቃልካ እግዚኣብሔር ኣቦ እንሆ ዝወለድካና እግዚኣብሔር ኣቦ ዳግም ዝወለድካና እግዚአብሔር አቦ እንሆ ሰናይ ሓሳባት ቅዱስ ሓሳባት እግዚአብሔር አቦ ናትካ ዝኾነ ሓሳብ ሰማያዊ ዝኾነ ሓሳብ ብታልፎ ዘበለ ሁሉ ሰናይና ዝገበርካ እግዚአብሔር ብናልፎ ዘበለ ሁሉ ጽቡቕና ዝገበርካ እግዚአብሔር ወአምላኸ ከም ሰይጣን ዝሓስብ ዘይኮነ ንስኻ ከም ዝሓሰብካልና ኮይኑ ወአምላኸ ኣብ ህይወትና ዝኸውን ዘሎ ንስኻ ተሓስበልና ሓሳብ ሃሌሉያ ኣነ ዝሓስበልኩም ሓሳብ ፈልጦ የመፈጸምታን ተስፋን ዘሎ ነገር ድሓኒ እምበር ናይ ክፉ ኣይኮነን ዝበልካ እግዚአብሔር አቦ ነው ብሽም ኢየሱስ ክርስቶስ ነመስግነካ ኣለና እግዚአብሔር ንስኻ ንሰናይና ስለተጠግህ ንስኻ ንጽቡቕና ተጠግህ ሃሌሉያ ንስኻ እግዚአብሔር አቦ ሁሉ ነገርና ጽቡቕ ነገርና ሃሌሉያ ተጠግህ አምላኽኻ እግዚአብሔር አቦ ወአምላኸ ሃሌሉያ ወእግዚአብሔር አቦ ሃሌሉያ ብሽም ኢየሱስ ክርስቶስ ለማዕልትግና እግዚአብሔር አቦ እንሆ ንመርገምና በረኸት ንኽፍኣት ድማ ናብ ሰናይ ዝለወጥካ አምላኽ ንስኻ በይንኻ ኢኻ ጎይታ ተመስገን ወአምላኸ ንሕና ድማ እግዚአብሔር አቦ ኣብ ክንዲ ክፉእ ብክፉእ ሳይትመልሱ ኢልካና ብሰናይ ነገር ግና ሰዓርዎ ከም ዝብል ቃልካ እግዚአብሔር አቦ እንሆ ካብ ልሰና ሰናይ ነገር እንሆ ካብ ልሰና ጽቡቕ ነገር እግዚአብሔር አቦ ንሰባት ዝጎድእ ዘይኮነስ ንሰባት ዝጠቅም ንሰባት ዝሃንጽ ንሰባት ዝጸናነ ንሰባት ዝፍውስ እግዚአብሔር አቦ እንሆ እግዚአብሔር አቦ ቃልካ በአፍና ከተነብር ብሽም ኢየሱስ ክርስቶስ ጸልያለሁ ወአምላኸ ቃልካ ቃልካ እግዚአብሔር አቦ ሃሌሉያ ቃልካ ድማ ኣብ ውሽጥና ከዓይ እግዚአብሔር ክሰርሕ ሃሌሉያ ሃሌሉያ ነፍር ሰባት ክንከውን 30 100 60 ክንፈሪ እግዚአብሔር ብሽም ኢየሱስ ክርስቶስ ጸልያለሁ ወአምላኸ ንጥቅም ሰባት ክንከውን እግዚአብሔር ወአምላኸ ብሽም ኢየሱስ ክርስቶስ ንዓኻ ነኽብር ሰባት ክንከውን እግዚአብሔር ንዓኻ እግዚአብሔር አቦ ሃሌሉያ ወአምላኸ ንባርኸካ ኣለና ወአምላኸ ሰላም ይበኩም ኣለኹ ሰላም ድማ ሓድገልኩም እታ ንዝበኩም ሰላም ድማ ከምቲ ናይ ዓለም ኣይኮነን ዝበልካ እግዚአብሔር አቦ ብሽም ኢየሱስ ክርስቶስ ሰላም ካብ ህይወትና ክበዝሕ ጸልያለሁ ወአምላኸ ባርከና ብሰናይ ከባርከና እግዚአብሔር አእምሮና ባርኽ ህይወትና ባርኽ ካይዳና ባርኽ እግዚአብሔር ምእታው ሙፃና ባርኽ ብሽም ኢየሱስ ክርስቶስ እግዚአብሔር አቦ ናትካ ዝኾነ ሓሳብ ኣብ ህይወትና ናትካ ዝኾነ ፍቓድ ኣብ ህይወትና ክፍጸም እግዚአብሔር ብሽም ኢየሱስ ክርስቶስ ንጸልይ ኣለና ወአምላኸ ሃሌሉያ ብኢየሱስ ክርስቶስ ኣነ ብርቱዕ ሓያል እግዚአብሔር አቦ ርእስ እምበር ጭራ ኣይገብረኩም ኢልካ እግዚአብሔር በቲ ሓይሊ ዝበኒ ብክርስቶስ ኢየሱስ ንኹሉ ይኽእለ ካብ ሰዓርት ንበልጽ ኢና እግዚአብሔር ጓሳይ እግዚአብሔር ምሳይ እግዚአብሔር ከም ሓያል ጅግና ምሳይ
እግዚአብሔር ሃሌሉያ ተመስገን እግዚአብሔር ሃሌሉያ ንባርከካ ኣለና እግዚአብሔር አቦ ነመስግነካ ኣለና እግዚአብሔር አቦ በነገር ሁሉ ስምካ ይባረክ ካብ ዘለዓለም ስምካ ይባረክ እግዚአብሔር ወአምላኬ ሃሌሉያ ንባርከካ እግዚአብሔር አቦ ሃሌሉያ ተመስገን እግዚአብሔር ዘማዓልቲ እዚኣ ዝገበርካ ንስኻ ኢኻ ወአምላኽ ዘማዓልቲ እዚኣ ዝገበርካ ንስኻ ኢኻ እግዚአብሔር ሃሌሉያ በሽም ኢየሱስ ክርስቶስ ጸልያለሁ በሽም ኢየሱስ ክርስቶስ ጸልያለሁ እግዚአብሔር ጸሎት ጻድቅ ስበገብራ ብዙሕ ነገር ተሰልጥ ያም ዝብል እግዚአብሔር ለማዓልቲ ምስላጥ መቅናዕካ ሆና በህይወተይ ጸልያለሁ በጎይታ በኢየሱስ ክርስቶስ ምስላጥ ይሆና በህይወተይ በጎይታ በኢየሱስ ክርስቶስ በፍዋስ ይሆን በጎይታ በኢየሱስ ክርስቶስ መቅናዕ ይሆን በጎይታ በኢየሱስ ክርስቶስ ሃሌሉያ ጸልማት ሳይ ጸልመተካን ከም ዝብል እግዚአብሔር አቦ ሃሌሉያ ንስኻ ሰላም ነህ ንስኻ ዕረፍት ነህ ንስኻ ግሩም መካር መስፍን ሰላም አቦ ዘለዓለም ኢኻ እግዚአብሔር ሃሌሉያ ተመስገን እግዚአብሔር አቦ ስለ ሁሉ ነገር ይመስገነካ እግዚአብሔር አቦ ወአምላኬ ይባርከካ ኣለሁ ጸሎት ጻድቅ ብግብራ ብዙሕ ነገር ተሰልጥ ከም ዝብል ለማዓልቲ ምስላጥ መቅናዕ ክኾነለይ ይጸልያለሁ ኣብ ህይወተይ መቅናዕ ክኸውን እግዚአብሔር ኣብ ነገራትና መቅናዕ ክኸውን እግዚአብሔር ኣብ ህይወት ሰባት መቅናዕ ክኸውን እግዚአብሔር በሽም ኢየሱስ ክርስቶስ ንጸልያለሁ ጎይታ መንፈስ ቅዱስ ንዝሓመሙ ጸልያለሁ በሽም ኢየሱስ ክርስቶስ ምፍዋስ ይኹነሉ ወአምላኽ ንዝሰኣኑ ድማ ምርካብ ክኾነሎም በሽም ኢየሱስ ክርስቶስ ጸልያለሁ እግዚአብሔር ብዝተፈላለዩ ነገራት ዝሳቀዩ እግዚአብሔር ዝጭንቁ እግዚአብሔር ንስኻ ክትረዶም እግዚአብሔር አቦ ኢድካ ክትዝርግሕ በሽም ኢየሱስ ክርስቶስ ጸልያለሁ ኣብ ምድረ በዳ ኣብ ጻማ ኣብ ዝተፈላለዩ ቦታታት ኮይኖም እግዚአብሔር አቦ መን ይድረድአኒ ዝብሉ እግዚአብሔር በዛ ሰዓት እዚኣ በሽም ኢየሱስ ክርስቶስ ጸልያለሁ በዛ ሰዓት እዚኣ ዘክሮም ኣለሁ እግዚአብሔር አቦ በሽም ኢየሱስ ክርስቶስ ዕረፍቲ ይኹነሎም እግዚአብሔር አቦ ንስኻ ደግፎም እግዚአብሔር ንስኣኑ ንዝጠመዩ ንዝሓመሙ ሁሉ እግዚአብሔር አቦ ንስኻ ተጸናን በዛ ሰዓት እዚኣ ጸልያለሁ ጎይታ ወአምላኽ ምን ንስኣሉ ንስኻ ድራር ዕለቶም መግቢ ዕለቶም ክትቦም በሽም ኢየሱስ ክርስቶስ ጸልያለሁ ጎይታ መንፈስ ቅዱስ ጸልያለሁ ሃሌሉያ ወአምላኽ የተመስገን ወአምላኽ ይመስገነካ ኣለሁ ስለ ሁሉ ነገር ይባርከካ በጎይታ በኢየሱስ ክርስቶስ ስም